سلامات ملا عالم زلهم إخواتي سدرا كريستوس كميك أنيهم أنا إخبار مسجن سلام عليكم نسوم كواين لعل سلام كتلو بعلمون تسفع لو مخا حدا نجرنا بهم كزارب إخبار سلز فقال لي زخبران زتمسجن أنيهم مالتي تابغلت توجن دينجل زوانة تعدينا قدس دينجل مريم زخبران زتمسجن أنيهم كلهم قدس عندك عدناون يخبرونا يمسجنونا مالتي لو ما عندي بزعبة وسخ زبليو تي أرستي مالتي وسخ مالت انتي مالتي لو ما عالم بميدياتات جيرا بزح نجر أب أكلات كهت وسخ كت مخركة بوالد كهون غل بودات كهون غل بزتفل عليو كم مويا أم مخرت مسيلهم نابخا بمنطق بزح نجر نخت وسخ كنقر خير نابنت حانت قلت متص أب أونلاين شوبين بممتع ويكا بأونلاين نقدي خوينو لومي زي أرستو كاريو كنزراربو لينا ماس نابنت بحجي شوبين تقبر أب شوبين كيتكا تزرارب سبات تركب كتوتع تخل نفاس وسيدكا تمت نخومي نيرو حجي كن كل غزي انتي ام جيرو مودلو سب نلماس أب جوزو خو فيلم كله أمرو نمحساب ميديا سلستتقمو بميديا تجزء بميديا تزمو بميديا تسرق بميديا تدناجر كل نجار بميديا خوي بميديا تمهار كل نجار ما بحفش خمستري ولا الله ما حجي بزحاتك متصاخمين كاب حجي بزحاتك متصاخمين فور اكزامبل حانت متى ازغصكم بغورات وصي ولو ازغصكم بغور بمحارنيا بغور بتግርኛ ፈጸጋ ማለትي ፈጸጋ ወጪዎ ማዳ ወጪዎ ስለዚህ እዚ መጥረይ ንገጽኪ እንዳበለት ክትመጸኪያ حانت غامتيا قرچچو رسخي صغره وحيدو صغره وسخلو እንዳበለት صغر ድራብ ሒዛት መጸኪያ حانت غا عينت قريب عينتي وحيدሎ አይላይሽ ወስخلو بمبال አይላይሽ ሒዛት ልክት መጸያ ዓለም ሎሚ ንመንፈስካን ንነፍስኻን ዝጠቅም ወሰኽ ዘይኮነስ ነቲ ንጽባሕ ንጎ ብፍርዲ ተቐጽዑ ናብ ሓው ዝድብራ አካላትካ ወሰኽ ኢላት መጸኪያ ስለዝም ባርካ ኢሎሚ ሰብ አብዛ ዓለም ዚ አጅሆ ተታሒዙ ስለዘሎ አብ ክንድናይ ነብስ ነገር ብሰናይ ግብሪ ሙሳኽ እምነት ሙሳኽ ቃልሲ ገድሊ ክርስትና አብ ክንድ ሙሳኽ ነገራት ሙሳኽ ክትመረከ ዓለም ስለዚ አብ ክንድ ግብሪ ክትውስኺ ጸጉሪ ክትውስኺ ሓወት ትብል ዘለኺ ጽባሕ ንጎ ሓሲብ ኩሉ ትፈልጥሮ ብዛዕባ እትመጽእ ዓለም አቲ ገጽኪ ፈጸጋን ማዳን ከተጥፊ ለይትን ማዓልትን ካይደቀስ ክትሓድር ዘለኺ ሓጢያት ንምጥፋእሲ ሓሲብ ክትፈልጥሮ አታ ፈቆዶ ጅም ሎሚ ናይ ስኩል ሲስተም ቀያይሩ ወይ ንዓለም ስኩል ሲስተም ንዓለም ቀያይሩ ወይ ምክንያቱ ስኩል ሲስተም ትሪኤላ ካሎም ማቲ ንኣብነት ሓንቲ ጓል ኣእምሮኣ ኣብ ክንዲ ተስፍሕ መቐመጫ ከተንፍሕ ትውዒላ ኣላ ሓደ ወዲ ፍልጠቱ ኣብ ክንዲ ዘኻሕብት ደረቱ ክነፍሕ ይውዕላ ስለዚ ኣካላትካ ምስፋሕ ደይኮነ ደድልየካ ኣብዚ ግዜ እዚ መንፈስካ ምስፋሕ ኣእምሮኻ ምስፋሕ ግብርኻ ምስፋሕ እምነትካ ምስፋሕ ስለዚ ንነገራት ብግዳማዊ ትርኢትካ ዝረአዩ ኣብ ገጽካ ዝረአዩ ፈጸጋታት ማዳታት ክትጸርግ ዘይኮነ ሎሚ ተሪፍካ ደሎ ግዜ ኣብ ልብኻ ዘሎ ረስሓት ከተጽሪ እምነት ዓቢሩ ግብሪ ዓቢሩ ፍቕሪ ዓቢሩ ሓሌት ዓቢሩ ልግሲ ዓቢሩ ስለዚ ሓሲብካ ሉ ትፈልጡ ዳሓወይ ስለዚ እምበር ዓለም ካብ ድሕሪ ሕጂ ኣብ ወሰኻ ጥርያ ከተእምነካ ስለዚ ንገንዘብካ ክትውስኸሉ ክትፅሕሪ ኢኻ ጸጉርኺ ክትውስኸሉ ክትፅሕሪ ኢኺ ቅርኒ ብዕንትኺ ክትውስኸሉ ክትፅሕሪ ኢኺ سكس بيك كتوت ختصعريغا تنشا قرصن كتوت ختصعريغا قبري خد اللب سميها هابت خطأكب معزيها غتصعر سلاز عالم باتي نويح مشانقو غاقيرا سمي لحيزاتك اللي ودغا قوالك سلاز خابز ماتسقو طعني عالم كتملت قزك هابت ملت لبها ملت لبها تعدو لبها تسألي ملت أبكر مجزي أبير صباح نقول أمن برا فردي كتقوم إن كلها
እግዚአብሔር አምላክ ዘርኻይ ጽብጸበኒ እግዚአብሔር አምላክ መልእኻ አይሪዮኒዩ እግዚአብሔር አምላክ ቅርጽኻ አይሪዮኒዩ እግዚአብሔር አምላክ ቅርኒ ማዕንትኺ አይሪዮኒዩ እግዚአብሔር አምላክ ጸጉርኺ ይሪዮኒዩ እግዚአብሔር አምላክ አጥባትኪ ይኮነን ክሪዮ እግዚአብሔር አምላክ በመቀመጫኺ ይኮነን ክፈርደክ እግዚአብሔር አምላክ በቅርጽምካ ይኮነን በገንዘብካ ይኮነን ተጽባሕንጎ እግዚአብሔር አምላክ ብጽሪ ልቢ ጥራይኻ ክትሪዮ ምክንያቱ ንጹሃት ልቢ ንእግዚአብሔር ክሪእዎ እሞ ብፁዓን እዮም ይልናሉ ኣብ ማቴዎስ 5 ትምህርት ብጽና ማለት ስለዚህ ባህሪ ዓለም ሎሚ ብኾፍካ ኣብ ክንዲ ግብሪ ትውስኽ እምነት ኣብ ክንዲ ትውስኽ ጸጋ ኣብ ክንዲ ትውስኽ እናመለን እናዘቕበበን ዝኸብደካ ዘሎ ሓጢኣት ብንስሓ ኣብ ክንዲ ተጉድል ሽግር ክትውስኽ ትውዕል ኣለኻ ከመይ ጌርካ ክድቅስ ከመይ ጌርካ ክድቅስ ሓንቲ ናይ ሙታት ሰባት ወይ ከዓ ካብ ንኣማልክቲ ጣዖታት ዝተሰርሐ ሁማኔር ኣብ ርእሳ ብምግባር ናይ ኣሽሓት መናፍስቲ ኣብ ርእሳ ተሰኪማ ከመይ ጌራ ክድቅስ ኢልኩም ትሓስቡ ድቃሳይ ትረክብን ኢኻ ስለዚ እምበኣር ሎሚ ነዛ እተብለጭልጭ ዓለም ንዴማስ ካብ ኣገልግሎት እግዚአብሔር ዘርሓቐቶ ንዓይን ንዓኻትኩም ከዓ ብደብለጭልጭ ነገራት ሓሲብና ካብቲ ክቡር ሃብቲ ጸጋ ሕልና ትሕትና እምነት ግብሪ ናይ እግዚአብሔር ክንርሕቕ ትሰርሓልና ኣላ ሴጣን እዛ ሴጣናዊት ዓለም ትሰርሓልና ኣላ ስለዝኾነ እምበኣር ኢኻ ሎሚ ኩሉ ሓልዩ ካብ እግዚአብሔር ርሒቑ ኣብ ግዳማዊ ኣካላት ከተኩር ተገይሩ ኣዋልድ ተኾና ኣብ ክንዲ ርእሰን ዝነፍሓ መቐመጨን ክነፍሓ ውዕል ኣለዋ ኣወዳት ተኾይኑ ኣብ ክንዲ እምነትካ ትነፍሕ ኣብ ክንዲ ናይ መዝሙር ጥሩምባ ትነፍሕ ኣካላትካ ትነፍሕ ትውዕል ኣላ እዚ ኸ ኣብ ግዳማዊ ትርኢት ከም እተተኩር ጌራ ትካላ ዓለም ምክንያቱ ዲያብሎስ ቁሩብ ዘመን ከም ዘሎ ፈሊጡ ብቁጣ ወሪዱ ስለ ዘሎ ንነፍሲ ምሕሳብ ገዲፍካ በኣካላትካ ጥራይ ክትሓስብ ይገብረካ ኣሎ ምክንያቱ እቲ ኣካላት ከዓ ምስ ዲያብሎስ ኣብ ሓዊ ክትተርፍ እዛ ኣካላትካ እዚኣ ምስ ትሰርሕ ጽባሕ ንጎ በዛ ኣካላትካ ድሰርሐቶ ክትመውት ኢኻ በዛ ኣካላትካ ድሰርሐቶ ክትፍረድ ኢኻ በዚ ናይ ኣካላትካ መንገዲ ኢኻ ኣብ ቅድሚ መንበር እግዚአብሔር ፍርድኽትን ምክንያቱ ኣካልካ ካብ ስጋኻ ኣይተፈለየትን ደላ ካብ ነፍስኻ ኣይተፈለየትን ደላ ኣካልካ ካብ ነፍስኻ ክሳብ ዘይተፈለየት ሓይልኻ ኣብ ነፍስኻ እንተዳ ኮይኑ ንኣካላትካ ክትቀትላ ኢኻ ግብርኻን ጻዕርኻን ኩሉ ንግዳማዊ ትርኢትካ ነዚ ባድዚ ነዚ በስባሲ ነዚ ኣራጊ ነዚ ሓመድ ዝኾነ ሰብነት ትጽዕር እንተዳ ሃሊኻ ግን ኣብ መወዳእታ ነፍስኻ እውን ክትከስራ ኢኻ ማለት እዩ ምክንያቱ እቲ ንነፍሱ ክሕይል ዝደሊ ብኣካላቱ ይደክም እቲ በአካላቱ ዝጽዕር ንነፍሱ የድክም ኣብ መወዳእታ ግብሪ ፍዳ ናኡ ይመጽእ ማለት እዩ ስለዚህ እኔ ኢኻ ትጽዕር እግዚአብሔር አምላክ መልክዕ ኣይኮነን ከድልዮ እግዚአብሔር አምላክ ቅርጺ ይኮነን ከድልዮ ጽባሕ ኣብዚ ግዜ እዚ ብቅርጽኻ ብመልክዕኻ ሰባት ከድንቑኻ ክእሉ ኾኑ እዮም ናብትን ክትከይ ትኽእል ትኸውን ኢኻ ብኩሉ ሰብ ጽቡቕ ክትበሃል ክትክእል ትኸውን ኢኻ ብኩሉ ሰብ ኣቤት ጉብዝና ክትበሃል ትኽእል ትኸውን ኢኻ ኣቤት ቅርጽ ክትበሃል ትኽእል ትኾን ኢኻ ጽባሕ ንጎ ኣብ ቅድሚ መንበር ፍርዲ እግዚአብሔር ግና እዚ ኩሉ ነገር ናይ ኮንትነት ኮንቲ እዩ መክብብከም ኢሉ ወይ ኣብ ትሕቲ ፀሓይ ዝግበር ኩሉ ናይ ኮንትነት ኮንቲ እዩ ሰብከ ካብቲ ኣብ ትሕቲ ፀሓይ ዝጽዕረሉ ኩሉ እንታይ ረብሓ ይረኽበሉ ኢሉ ኣሎ ስለዚ ንኣካላትና ብምቕፃዕ ንነፍስና ንእግዚአብሔር ብምግዛእ ነዘን ተሪፈናና ዘለዋ ቁሩብተይ ናይ ፍርዲ ቅነ ናይ መወዳእታ ቅነታት ናብ እግዚአብሔር ተመሊስና ብስሉም ግብሪ ብመንፈሳዊ ትሕትና بجبر تصدقي بخريستياناوي جبري نكريستوس نمثل نكريستوس موارستو نخون مالتي سلازي ابزات تبلتليش عالم نتي نزا غزاي اذا عالم ازي ازغونه ديابلوس نتراس اناون صباح نغو ابتا كاله ايتموت نايموت موت مسموتنا منابرت ديابلوس ينا كنكون سلازي انا نسخاتكم اكلات نصعر علينا ننفسخه انتي عينت حيزنا لا نغون سلازي كاف فصغا ود فصغا يلكا ابغص كاته صرت فتن لبها اصري سبحات لእግዚአብሔር ወለ ወላዲት ድንግል ወለ መስቀሉ ክቡር አሜን